ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒተይ እዩ። ሎሚ እውን ከም ወትሩ ዓበይቲ ዜናታት ናይ ዓለም ፈቲሽና፣ ብፍላይ ኣብ ኣሜሪካ ዝግበር ዘሎ ናይ ኣሜሪካ ዓበይቲ ኢቨንት ድማ ንዓለምና፣ ሚድያ ናይ ዓለምና ምሉእ ምሉእ ቆላሕታ ናቱ ናይ ምቁጽጻር ዓቕሚ ስለ ዘለዎ፣ ኣብ ኣሜሪካ እቲ ዝዓበየ ፍጻመ ዘሎን ዝቕጽል ዘሎን ትረንድ ኮይኑ ዘሎ ዜናን ኢና ክንርኢ። ንሱ ድማ ናይ ኣሜሪካ ንሪፓብሊካን ዝውክል ሕጹይ ዶናልድ ጄ ትራምፕ ከም ኖሚኔትድ፣ ከም ሓደ ሕጹይ ዝቕበልሉ ኮንፈረንስ ናይቶም ሪፓብሊካንስ ይካየድ ስለ ዘሎ፣ ኣብኡ ድማ ዶናልድ ትራምፕ ድሕሪ እቲ ንህይወቱ ዝፈተነ ፈተነ ቅትለት፣ ሳላ ምስክላ ወይ ከዓ ሳላ ኣምላኽ እዩ ድሒኑ ዝበሃል ዘሎ፣ ካብኡ ድሒኑ ንመጀመርያ ኣብ ቅድሚ ህዝቢ ዝቐረበሉ እውን እዩ ነይሩ። ስለዚ እሱ ጥራይ ግን ኣይኮነን። ምስኡ መን እዩ ከሰንዮ? እታ ካልኣይቲ ዝዓበየት ስራሕ ናይ ዓለም እያ ትበሃል፣ ምክትል ፕሬዚደንት ናይ ኣሜሪካ ምዃን ማለት እዩ። መን እዩ ክኸውን ዝብል ብዙሓት ኣሽማት ስለ ዝነበሩ፣ ንመን እዩ ክሓጺ፣ እንታይ ዓይነት ሰብ እዩ ክሓጺ፣ ከመይ ዓይነት ሰብ እዩ ምስኡ ከቕርብ ብዙሕ ኣዛራቢ ነይሩ። ድሮ ውሳነ ሂቡ መን ምዃኑ ምስኡ ዝቐርብ ነጊሩ ኣሎ። So መጀመርያ እዚ እቲ እስከ ንርኣዮ መጀመርያ እዚ። Okay, that is the first image. That is እዚኣ እታ ናይ መጀመርያ ስእሊ ድሕሪ እቲ ፈተነ ብእዝኑ ሃሪማ ዝኸደት ጥይት ናብ ካሜራ ዝቐረበሉ ስእሊ እዩ ነይሩ። The first time we have seen Donald Trump there at the convention. This is the moment we've been waiting for. You see his bandage on his right ear after he was shot on the campaign stage in Butler, Pennsylvania, at the rally there. And there it is. That is the first time we have seen him. Since then, we saw him descend the stairs of his private plane going So ከምዚ ንሪኦ ዘለና ድሕሪ ክንደይ ናብ ካሜራ፣ ናብ ህዝቢ፣ ኣብ ቅድሚ ህዝቢ ይቐርብ ኣሎ። ካብቲ ክዛረበሉ ዝሓሰበ ፈተነ ቅትለት ምስ ተገበረሉ፣ ብዛዕባ እቲ ፈተነ ቅትለት ዝበሃል ዘሎ ዘረባ መወዳእታ እዩ ዘይብሉ። ዳርጋ ኣብዚ ቀረባ ዝወፅእ ዘሎ ሓበሬታ እንተኾይኑ፣ እቶም ሲክረት ሰርቪስ ናይ ኣሜሪካ ሓበሬታ ከም ዝነበሮም፣ እቲ ሰብ እቲ ቅድሚ 30 ደቂቕ ሪኦሞ ከም ዝነበሩ፣ ብረት ከም ዘለዎ እውን፣ ሓፂን ከም ዝሓዘ ገለ ሓበሬታ ከም ዝነበሮም፣ ሓደ ኣብ ሓደ ምስጢራዊ ቦታ ከም ዘይነበረ፣ ህዝቢ ከም ዝረኣዮ፣ 3 ደቂቕ ዝኣክል እቲ ህዝቢ ኣብቲ ልዕሊ ቦሎፎን ናይቲ ገዛ ጠንቀላላዕ ክብል ከሎ፣ ቦታ ከነፃፅፍ ከሎ ይርእዮ ከም ዝነበረ፣ ንፖሊስ ይሕብሮ ከም ዝነበሩን፣ ስለዚ እቲ ሲክረት ሰርቪስ ናቱ ጠቕላላ ወይ እውን እቶም ኣብኡ ዝነበሩ ነቲ ኩነታት ጠጠው ከብልዎ ዓቕሚ ከም ዝነበሮምን ሓበሬታ ከም ዝነበሮምን ስለምንታይ ከም ዘይገበርዎ ግን ብንጹር እቲ ሓበሬታ ኣይወፀን ኣሎ፣ ብሕጂ ክወፅእ እዩ። ስለዚ ከምዚ ንርእዮ ዘለና ዳርጋ እቶም ደገፍቲ ናይ ዶናልድ ትራምፕ ካብ ሞት ከም ዝተንስአ፣ ኣምላኽ ካልኣይ ዕድል ከም ዝሃቦ ከም ሓደ ዓቢ ነገር ገይሮም ርእዮሞ ኣለዉ። እንተኾነ ዶናልድ ትራምፕ ነቲ ኩነታት እቲ ነቲ ሃገር ንሕብረት ክጥቀመሉ እየ፣ ከም ብሓድሽ ናይ ምምቕቓልን ናይ ገለን ፖለቲካ ዘይኮነስ ብሓደ ደው ንብለሉ ኩነታት እዩ እናበለ እዩ መልእኽቲ ከስምዕ ትፅቢት ዝግበረሉ። ኣብዛ ቀዳማይ መዓልቲ ናይ 3 መዓልቲ እንዲ DRNC ኮንፈረንስ ተገይሩ ዘሎ፣ ኣብዛ መዓልቲ እዚኣ መደረ ኣየስምዐን ዶናልድ ትራምፕ። ኣብ ድሕሪ 2 መዓልቲ ኣቢሉ ከስምዕ፣ ግን ብሓፈሻ ኣብዚ ምስ ደገፍቱ፣ እቶም ዝተፈላለዩ ስቴትስ ናይ ሪፐብሊካን መፂኦም ደገፎም ዝህብዎ፣ ከም ሕፁዮም ዝቕበልሉ ግዜ እዩ። ስለዚ ዓበይቲ ናይ ሪፐብሊካን ዶነርስ፣ ጸለውቲ፣ ስነ ጥበበኛታት፣ ኤቭሪባዲ ኣብቲ ፖለቲካ ተራ ዘለዎ ሰብ ኣብዚ ቦታ ተረኺቡ ነይሩ። እዚ ከዓ ናይ ኣሜሪካ ፖለቲካ ክሳብ ክንደይ ናብ ኢንተርቴይንመንት ዝኸደ ምዃኑ ክርዳእና ክኽእል ኣለዎ። ናይ ሚልዮናት ገንዘብ ኢንቨስትመንት እዩ ዝግበረሉ። እዚ ነዚ ጥራይ ዝብለኩም እምበር ኦቨርኦል እቲ ኢሌክሽን ናይ ኣሜሪካ ናይ ቢልየንስ ገንዘብ ዝፈሰሉ እዩ። ብሓንቲ እንታይ እዮም ዝብሉ፣ ዋላ ቢልየንስ ተፈሰሰ እውን ኣብ ሃገርና ስለ ዝፈስስ እዮም ዝብሉ። ግን ሚስ ኣሎኬሽን ካብቲ ሪሶርስ ከዓ ካበይ ናበይ እዩ ዝኸይድ ተልካ፣ ካብ ድኻታት ሰባት ወይ ካብ ገለ ናብ ሰባት መፅዩ ናብተን ኮርፖሬሽንስ እዩ ዝኣቱ እቲ ገንዘብ። ምክንያቱ ነቲ ስቴድዩምስ ዝውንኑ፣ ነቲ ካልእ ሜርከንዳይዝ ዝገብሩ መብዛሕትኡ እቶም ዓበይቲ ኮርፖሬሽን ስለ ዝኾኑ፣ ስለዚ እቲ ኣታዊታት ናብቶም ኮርፖሬሽንስ እዩ ዝኣቱ ዝበሃል። በቲ ኮይኑ በቲ ግን እቲ ኢሌክሽን ናይ ኣሜሪካ ኣብ 4 ዓመት እዩ ዝካየድ። ዳርጋ ሓንቲ ዓመት ቅድሚ እቲ ኢሌክሽን እዩ ዝጅምር እዚ ውድድር እዚ። ንፕራይመሪ ገለ እናበሉ ዓመት፣ ዓመትን ፈረቓን ኣቢሉ ሓደ ምስ ተመረፀ ሲ ድሕሪ 2 ዓመትን ፈረቓን ብዛዕባ ምርጫ ኔክስት እዩ ክሓስብ ዝጅምር። ካብታ ዝኣተወላ መዓልቲ እንዲ ንኔክስት ምርጫ ዝሓስብ፣ ግን ካብ ብውሕዱ ካብ ዓመት ጀሚሩ ግን ኣተኩሮ ናቱ ብዛዕባ ዝመፅእ ዘሎ ምርጫ ጥራይ ክምረፅ ካልኣይ ግዜ ክወዳደር ተኮይኑ፣ ቅድሚ ናብቲ ስልጣን ምእታዉ ኸ ሓደ 6 ወርሒ ብውሕዱ ነቲ ስራሕ ክላለዮ እዩ። ካቢነ ድዩ ክገብር፣ ገለ ድዩ ክገብር፣ 6 ወርሒ ክወስደሉ እዩ። ስለዚ ንክንደይ ዓመት እዩ? ን4 ዓመት ተመሪፅካዮ፣ ዓመት ነታ ካልኣይቲ ምርጫ ክጥቀመላ ተኮይኑ፣ 6 ወርሒ ነቲ ስራሕ ክላለዮ፣ 6 ወርሒ ከማን ብውሕዱ እዩ። ስለዚ 2 ዓመት እዩ እንተሰርሓ ኣብቲ ሃገር። ስለዚ እቲ ዲሞክራሲ ክሳዕ ክንደይ ካብ ከምዚ እዮም ከማን ከም በዓል ሲንጋፖር ነቲ ምርጫ ኣብ ውሽጢ 3 ሰሙን ከም ዝግበር እዮም ዝገብርዎ፣ ወይ 2 ወርሒ። ሽዑ ን4 ዓመት 5 ዓመት መሪፅካዮ ነታ ስርሑ ክሰርሕ ይኽእል። እንተዘየለ እቲ ምርጫ ንባዕሉ ንሱ እዩ እቲ ስራሕ። ሓደ ብቁዕ ስራሕ ክሰርሕ ኣይክእልን እቲ ፖለቲከኛ ንክመፅእ። በቲ ኮይኑ በቲ ብዛዕባ እዚ ሕጂ ዘሎ ኩነታት ፖለቲካ ናይ ኣሜሪካ ከም ዝመስሎም ንዖም ብዝመስል ክብገስ ከሎ ብፅቡቕ መንገዲ ዝተበገሰ ዲሞክራሲያዊ መንገዲ እዩ። ኣብቲ ጉዕዞ ግን ናይ ገንዘብ ሕቶ ስለ ዝኣተወ፣ ኣብ መንጎ እቲ ጉዳይ ናብ ናይ ገንዘብ ውድድር ይኣትዩ። ሓንቲ ኣብዚኣ ኣገራሚት ኮይና ዘላ ከርእየኩም እየ፣ ምናልባት እዚኣ ክምለሳ ኢና። እዚ ተሃረሞ እዩ ማለት እዩ፣ ትርእይዎ ዘለኹም። ኣብዚኣ ቫይስ ፕሬዚደንት ናቱሲ ከመይ ገይሩ ኣናውንስ ገይሩ? ዶናልድ ትራምፕ ቢዝነስማን እዩ ክብልኹም ሰሚዕኩም ኣለኹም። ቢዝነስማን እዩ፣ ቢልዮነር እዩ፣ ሆቴላትን ካልእ ሪዞርትታትን ጋልፍ ክለብን ገለ ዝውንን እዩ። ኢንቨስተር እዩ፣ ቢልዮነር እዩ ድማ። ቢልዮነር ምዃኑ ግን በየን ኣፍሊጡ? ኩሉ ግዜ እንዲ ዘፍልጥ ግን ኣብዚኣ ነዚ ኣናውንስመንት ብኸመይ ገይርዎ ረኣዩ። Now we have some news, and the news, let us go to Dana Bash about what is going on right now. Well, we now have the former president's pick, and it is J.D. Vance, the 39-year-old freshman senator from the state of Ohio. Let me just read, if I can read. So we have this announcement is that Donald Trump Truth Socialed it. After lengthy deliberation and thought. So እንታይ ገይሩ? እዚ ኩሉ ሰብ ኣብዚ ኣትዩ ከሎ፣ ኣብዚ ሪፓብሊካን ቦታ ከሎ እንታይ ገይሩ? ነቲ ቫይስ ፕሬዚደንት ናቱ ቅድሚ ነዚኦም ምፍላጡ ኣበይ ፖስት ገይርዎ? ኣብቲ ናቱ መወዳድርቲ ናይ ትዊተር ወይ ፌስቡክ፣ ትሩዝ ሶሻል ዝበሃል። ዶናልድ ትራምፕ ካብ ትዊተር ምስ ሰጎግዎ፣ ካብ ፌስቡክ ምስ ሰጎግዎ፣ ቢልዮነር ስለ ዝኾነ ናቱ ሶሻል ሚድያ ኣካውንት ከፊት፣ ካምፓኒ መስሪቱ፣ ትሩዝ ሶሻል ትበሃል ኣፕ መስሪቱ፣ ናይ ከም ንትዊተር ዝወዳደር ማለት እዩ። ብዙሕ ሰብ እዩ ዝከታተሎ። ስለዚ ሕጂ ዋላ ናብ ትዊተር ዋላ ናብ ፌስቡክ ተመለስ ተመልዎ ኣይደልን እየ፣ ይምለሰልኩምን እየ። ንዓይ ዝደሊ፣ ብዛዕባ ሓበሬታ ዝደሊ ኣብ ትሩዝ ሶሻል ክመፅእ ኣለዎ ኢልዎም። በቲ ኮይኑ በቲ ነቲ ኣናውንስመንት ረእይዎ፣ ኣብታ ናቱ ኣፕ ፖስት ገይርዎ። እዚ ትርእይዎ ዘለኹም። So እንታይ ማለት እዩ እዚ? ከም ሓደ ኣገዳሲ ፊገር ኣብ ፖለቲካ ናይ ኣሜሪካ እንድሕሪ ነዚ ኣፕ እዚ ክትከታተል ዘይጀሚርካ እቲ ኣገዳሲ ሓበሬታ ክሓልፈካ ከም ዝኽእል። That's really crazy። ማለት እቲ ሓበሬታ ኣብ ካልእ እውን ክትረኽቦ ትኽእል ኢኻ፣ ግን ሌቴስት ሓበሬታ ናይ መራሒ ክትረክብ ተደሊኻ ነዚ ትሩዝ ሶሻል ትብል ኣፕ ናይ ዶናልድ ትራምፕ ክትከታተሎ ክትክእል ኣለካ፣ ወይ እውን ኣፕ ፈሎው ክትገብሮ ክትክእል ኣለካ። ስለዚ ድሕሪ 20 ደቂቕ እኮ ነቲ ቫይስ ፕሬዚደንት ናቱ መፂኡ ረእይዎም። ኣብቲ ኮንፈረንስ ዝነበሩ ኣብ ኣፕ ይርእይዎ ኣለዉ። ነፍሲ ወከፍ ሰብ ነቲ ኣፕ ክጥቀመላ ከም ዘለዎ እዩ ዝገብሮም ዘሎ። And this is a pure entrepreneurship ወይ ከዓ ቢዝነስ ማይንድሰት ትብልዎ። ሕማቕ ኣይኮነን እዚ። ድሕሪ 10 ደቂቕ እኮ እቲ ሕፁይ ናቱ ኣብ ስቴጅ ክመፅእ እዩ። 11፣ 10 ደቂቕ ኣቐዲሙ ግን ኣብቲ ሶሻል ሚድያ ናቱ ፖስት ክገብሮ ከሎ እቲ ሶሻል ሚድያ ኣፕ ናቱ ክሳዕ ክንደይ ጠለብ ክረክብ ከም ዝኽእል፣ ከምኡ ድማ ፕሬዚደንት ክኸውን ምስ ኮነ ድማ መብዛሕትኡ ሓበሬታ ናቱ ብኡ ከውፅኦ ድሕሪ ኮይኑ፣ ሶሻል ሚድያ ዘይጥቀም ተኮይኑ እታ ኣፕ እቲኣ ክሳዕ ክንደይ ብዓለም ደረጃ እውን ተቐባልነት ክትረክብ ከም ትኽእል እዩ ዘርእየካ። ስለዚ ማይንድሰት ናይ ቢዝነስ ተለካ ከምዚ እዩ። ኩሉ ግዜ ሕጊ ምጥሓስ ወይ ገለ ኣይኮነን፣ ግን always finding a way ነቲ ዘለካ ህይወት ነቲ ቢዝነስ ናትካ ፕሮሞት ክትገብረሉ ትኽእል፣ ሕጊ ከይጠሓስካ ወይ ገለ ከይገበርካ። This is absolutely interesting ንዓይ ማለት እዩ። ናይ ሓደ ቢዝነስ ፐርሰን ክገብሮ ዝኽእል ኣገባባት ድማ ትርኢ ማለት እዩ። ማለት እቲ ነዚኣ እውን ክሪቲሳይዝ ዝገብርዎ ኣይሰኣኑን እዮም። But at the end of the day ኣነ ሓደ ሰብ ኣብ ቢዝነስ ዘሎ ሰብ ከመሓድራ ንሓንቲ ሃገር ወይ ናይ ቢዝነስ ኣፍልጦ ዘለዎ ንሃገር ከመሓድራ ይሓይሽ በሃላይ እየ። ምክንያቱ ናይ ቢዝነስ ኣፍልጦ ዘይብሉ ሰብሲ እንድዒ ኣነ ማለት ወይ እውን ኣትሊስት ኣብ ፓብሊክ ሴክተር ገለ ከበርክት ዝኽኣል እንተዘይ ኮይኑ ስቕ ኢልካ ተራ ሰብ መምህር ስለ ዝኾነ ወይ እውን ፕሮፌሰር ስለ ዝኾነ ገለ ስቕ ኢልካ ኣምፂኻ ኣመሓዳሪ ትገብሮን ኢኻ። ምምሕዳር ናይ ሃገር እኮ ገለ ነገር ካብ ከተመሓድር ክትክእል ኣለካ፣ ሃገር ከተመሓድር ተኮይንካ እውን። ስለዚ ንኣብነት ኣብ ሳሕል ዝነበሩ ካበይ መፂኦ ትብል ተላ የመሓድሩ እዮም ነይሮም፣ ኦርጋናይዜሽን የመሓድሩ ነይሮም እዮም ሰብ። ተረዲእኩም ኣለኹም? ነፍሲ ወከፍ ሰብ ኣብ ጽላት ናቱ እዩ። ፕሬዚደንት ኢሳያስ ኣብ ሰውራ ከሎ እውን መራሒ ናይቲ ውድብ እዩ ነይሩ። ስለዚ ኦልሬዲ መርሕነት ናይ ውድብ ሲ ነይርዎ እዩ፣ ተመክሮ ነይርዎ እዩ። ስቕ ኢልካ ሓደ ሰብ ንኣብነት ኣብዚ ተቃውሞ ረእይዎም፣ ስቕ ኢሉ ሓደ ሰብ ኣብ ፋብሪካ ዝሰርሕ ዝነበረ መራሒ ትገብሮ። ናይ ምንታይ መራሒ? እንታይ ፍልጠት ኣለዎ ናይ መራሕነት? መርሕነት እኮ ነብሱ ዝኸኣለ ተመክሮ ዘድልዮ እዩ፣ ስራሕ ዘድልዮ እዩ፣ ጉዕዞ ዘድልዮ እዩ። ንዑ ምስ ፈለጥካ ኢኻ መራሒ ክትከውን ትኽእል። ብሓፈሻ እንታይ ንኽብል ኢለ፣ ሕጂ ናብቲ ሜይን ፊገር ናይታ ኣርእስቲ ክንከይድ ኢና። መን እዩ እቲ መሪፅዎ ዘሎ፣ ስለምንታይ መሪፅዎ ዘሎ ድማ ክንርኢ ኢና። ቅድሚኡ ግን ኣብዚኣ ሓንቲ ቪድዮ ከርእየኩም ደልየ ኣለኹ። ኣብዚኣ ሓንቲ ቪድዮ ከርእየኩም ደልየ ኣለኹ። ወዱ ንዶናልድ ትራምፕ ብዛዕባ እቲ ንዶናልድ ትራምፕ ዘጋጠሞ ክዛረብ ከሎ እስከ ስምዑ። First of all, a huge sorry from the Fox family to what happened to your father. How's he feeling today? Is he ready for what's in store for him this week? And what did you say to him when that first happened? I literally, I called him, and, you know, him and I have an interesting relationship. The first words out of my mouth were, "You're the biggest badass I've ever seen," and I actually mean that, right? I sort of just said it. Everyone these days is a tough guy on the internet or on a keyboard, but when you've actually been shot and you can get up defiant, you know, fist in the air, telling So እንታይ ዝብል ዘሎ ወዱ እዩ እዚ፣ ሓደ ካብኦም ትራምፕ ጁኒየር ዝበሃል እዩ እዚ። እንታይ ዝብል ዘሎ ብሓፈሻ፣ ኣቦኻ ከመይ ኣሎ ድሕሪ እቲ ዘጋጠመ ኩነታት ኢሎም እዮም ዝሓትዎ ዘለዉ። ናይ ብሓቂ ዘሰንብድ ኩነታት ከም ዝነበረ፣ ግን ብሓፈሻ ኣቦ ናይ ብሓቂ ዘኹርዖ ኣቦ ከም ዝኾነ፣ ምኽንያቱ ኩሉ ሰብ ኣብ ኢንተርነት ሓያል ምዃኑን ተባዕ ምዃኑን እዩ ዝነግር፣ ግን ናይ ብሓቂ ጥይት ተተኩሰልካ ካብቲ ሾክ እቲ ተንሲእኻ ኢድካ ዓሚቕካ ንላዕሊ ኢድካ ደርጊሕካ ኣጆኹም ክትብል ከለኻ ንቲፌዞኻ ናይ ብሓቂ ትብዓት ዘለዎ መራሒ ምዃንካ ኣመስኪርካ ኢለዮ። እታ ቀዳመይቲ ዘረባ ነቦይ ዝበልክዎ ከምኡ እዩ እናበለ እዮም ምሉእ ብምሉእ እቶም ደቁ ኣብ ጎኑ ተሰሊፎም። ናይ ብሓቂ ዶናልድ ትራምፕ ክንዲ ምንታይ እቲ ሚድያ ከጸልሞ እዩ ዝፍትን፣ ግን ናይ ብሓቂ እቶም ደቁ ብዘየገድስ እንታይ ዓይነት ህይወት ነይርዎ፣ ክልተ ድዩ ተመርዕዩ ዋላ ድዩ ተመርዕዩ፣ ሪሊ ኣብ ጎኑ ዝተሰለፉ ኣምባሳደራትን ናይ ብሓቂ እቲ ፋሚሊ ናቱ ኣብ ጎኒ ደው ዝበለ እዩ። ነዚ ኩሉ ጸርፊ፣ ውርደት፣ ገለመለ እናጋጠመ ከሎ ስድሩ ነቕ ዘይብሉ ኣብ ጎኒ ኩሉ ግዜ ምስ ተገተሩ እዮም። ሓንሳብ ይጸርፍዎም፣ ሓንሳብ የዳኽሞም፣ እዞም ኩሎም ኮሚድያናት ሓንሳብ ከምዚ የቃልዎም። But this family ናይ ብሓቂ ፈርም ደልዲሉ ደው ዝበለ ኣብ ጎኒ ትቦኦም። ከም ዶናልድ ትራምፕ ዝተዋረደ ኣብ ፓብሊክ ኣይ ክህሉ ክእል ኢላ ይኣምን። ያኔ ከም ሕሱም እዮም ሚድያ ኣቃሊሎሞን ኣዋሪዶሞን፣ ግን ከም ፋሚሊ ነቕ ከይበሉ ክቕፅሉ ምኻሎም ናይ ብሓቂ ዘገርም እዩ ንዓይ እውን። ምናልባት ከማይ ርእይቶ ዘለኩም ኣብ ኮሜንት ግደፉለይ። ምክንያቱ ናይ ብሓቂ ኣነ ናይ ትራምፕ ደጋፊ ኣይነበርኩን። እዚኣ ክትርዳእኩም ኣለዋ። ናይ ዶናልድ ትራምፕ ፀላኢ እየ ነይረ፣ ኣይፈትዎን እየ ነይረ። ስለምንታይ? CNN ትኽተል ተኮይንካ፣ BBC ትኽተል ተኮይንካ፣ ብፍፁም ኢኻ ወይ እውን ንበዓል እቶም ኮሚድያንስ ዝነበሩ ኩላቶም እቶም ዴይሊ ሜይል ዋላ ዴይ ናይት ድዩ ዋላ ላስት ናይት ድዩ ዋላ ናይት ሾው ድዮም ገለ ኩሎም ንዖም ትከታተል ተኮይንካ፣ እቶም ኮሚድያንስ ኣነ ንዖም ከታተል ስለ ዝነበርኩ ብምሉኦም ኣንፃር ዶናልድ ትራምፕ እዮም። ነቲ ሜይንስትሪም ሚድያ ፕሮፓጋንዳ ዘናዝሑ እዮም። ስለዚ ንዖም ትኽተል ተኮይንካ፣ ብኦም እሶም ተኮይኖም ሶርስ ኦፍ ኢንፎርሜሽን ናትካ፣ ንዶናልድ ትራምፕ ክትፈትዎ ይትኽእል ኢኻ። ስለዚ ናይ ብሓቂ እቲ ኣነ ሕጂ ዝሰርሖ ዘለኹ ክሳዕ ክንደይ ወላ ዲሰንት ኤጁኬትድ ደሓን ዝኾነ ትምህርቲ ዝወሰድካ ወይ እውን ዝተፈላለየ ርቕቕ ዝበለ ሓበሬታ ሪሰርች ክትገብር ትኽእል ተኮይንካ፣ እቲ ሚድያ ውሽጢ ዝኣተወ ሰራውር ዝሰደደ ማኒፑሌት ናይ ምግባር ዓቕሚ ከም ዘለዎን፣ ስለዚ ካብ ከምዚ ኩነታት ስለ ዝበገስ እቲ ነቲ ሰብ ከመይ ገይሩ ነቲ ሚድያ ክርእዮ ከም ዘለዎ። ዶናልድ ትራምፕ ገለ ካብቶም ደንጉዮም ክድግፎ ወይ ነቲ ናቱ መሰጅ ክርድኦ ዝፈተንኩ ያነ እቲ ሚድያ እቲ ብኮቪድ ጀሚሩ እቲ ኩነታት ምስ ረኣኽዎ ካብኡ እዩ ዝጅምር እቲ ናት ተርንኦቨር ናተይ፣ እቲ ምግምጣል ናተይ፣ ነቲ ኩነታት ክፍሕሮ ብኩሉ መዳይ ብጥዕና ክርእዮ ጀሚረ፣ ብሚድያ ክርእዮ ጀሚረ፣ ብኣፍሪቃ ክርእዮ ጀሚረ፣ ብፖለቲካ ክርእዮ ጀሚረ፣ ብውግእ፣ ብቁጠባ፣ ብኤቭሪቲንግ ክርእዮ ስለ ዝጀመርኩ ኣብ ኤቭሪዌር ድማ እቲ ፍሎውስ ነፂሩ ክረኣየለ ጀሚሩ። እቲ ቀደም ሕልፍ ክብል ከለኹ ክፋል ናይ ህይወተይ ስለ ዝነበረ ሕልፍ ክብል ከለኻ፣ ሕልፍ ክትብል ከለኻ ሚድያ ትርኢ ተኮይንካ ድማ ቤላ ገይሮም እዮም ዝቆፃፀሩኻ። ከምኡ ዓይነት ሰብ ክትከውን እዮም ከዓ ዝደልዩኻ። ውሽጢ ኣቲኻ ከተፅንዖ ይደልዩኻ። People to stay in the game, to fight. That's exactly the kind of leadership we need. That's actually a man that's been tested. Everyone thinks they're going to be the tough guy. Most aren't. He is, and I could not have been more impressed with him in that moment. And I've been impressed with him for a long time. This was an incredibly close call, and the former First Lady Melania Trump, I mean, put it so eloquently in her letter that it was so close. Her whole life could have changed. Your life could have changed. What did you feel in that moment when you found out what had happened, when just the first pieces of information were coming in? Yeah, no, it was very tough because it took me about 90 minutes to actually get anything, right? They had locked everything down. He's in the hospital. There's no cell phones, I assume, because of, you know, potential IED type stuff when they don't know what's going on. So I was sort of, I got a call, my father's been shot, and that's the only information you have. And it took about 90 minutes to even find out that he's alive and well. So that was a rough time. And then, you know, I spoke to him, and I said what I said. And we sort of, even in that moment, he was still having some levity, and he just, you know, back in the game. And So ብሓፈሻ እንታይ ዝብል ዘሎ፣ ናይ ብሓቂ እቲ ኩነታት ዓቢ ዓቢ ዘሰንብድ ክስተት ከም ዝነበረን ብህይወት ምድሓኑ ቢግ ዲል ምዃኑ ብዙሓት ከም ዝብልዎ፣ ኣብዚኣ ሓንቲ ኣላ ካብኡ ንላዕሊ ክገልፃ ዝኸኣለ፣ ሓደ ካብቶም ቫይስ ፕሬዚደንት ኮይኑ ክምረፅ እውን ትፅቢት ተገይሩሉ ዝነበረ ሰብ ዝበላ ማለት እዩ። ሓንቲ ቪድዮ ኣላ፣ ናይ ብሓቂ ታሪካዊት ቪድዮ እያ። ኣብቲ ኢንተርነት ድማ ኮለል ትብል ዘላ እያ፣ because it's quite important። ከም እቲ መልእኽቲ ናቱ ሓደ ካብቲ መብዛሕትኡ ሰብ ሸለል ኢሉ ዝሪኦ ዘሎ፣ ኣብዚኣ ስምዕዋ ብዛዕባ ዲክታተራት ዝብልዎ። That has called a Republican, that has called a Republican president a tyrant, a dictator, said it would be the end of the United States of America as we know it, said he would make us a laughing stock on the global stage. So እቲ ሚድያ፣ እቲ ሜይንስትሪም ሚድያ ብዛዕባ ዶናልድ ትራምፕ ዝበልዎ እዩ ዝብል ዘሎ። እዚ ቪቬክ ዝበሃል ሓደ ካብቶም ቫይስ ፕሬዚደንት ናቱ ክኸውን እዩ ተባሂሉ ዝጥርጠር ዝነበረ እዩ፣ ግን ኣይኮነን። So ብዛዕባ ዶናልድ ትራምፕ ቅድሚ እቲያ ኖሚኔሽን፣ ኣብቲ ግዜ ኖሚኔሽን ተዛረባ እያ፣ ቫይራል ኮይና ነይራ እዛ መልእኽቲ እዚኣ። ብዛዕባ እዚ ዶናልድ ትራምፕ እንታይ ኢሎም ተዛሪቦም ነይሮም ኢሉ፣ ዲክቴተር፣ ዲሞክራሲ ናትና ክውድእ ዝኽእል፣ መስሓቅ ናይ ዓለም ክገብረና ዝኽእል፣ ሓደ ውልቀ መላኺ ክኸውን ዝኽእል እናበሉ እዮም ተዛሪቦም ነይሮም። ሕጂ ስምዕዎ እንታይ ከም ዝብል፣ ከምኡ ንዝበልዎ ሰብ እንታይ ከም ዝገብርዎ። And those are exact quotes, actually, of what they said about Abraham Lincoln. Saw the Lincoln hat, you might have wanted me to. እቲ ኣብ ታሕቲ ስእሊ ትሪእዎ ዘለኹም ብየማናይ ወገን ኣብርሃም ሊንከን ሓደ ካብቶም ዝዓበዩ መራሕቲ ናይ ኣሜሪካ ዝበሃል እዩ። ሪፓብሊካን ነይሩ። ኤግዛክትሊ ነዘን ቃላት እዚአን ተጠቂሞምሎም ቀቅድሚ ምቕታሉ ኢሉ። ተርጅም ኣለኹም? ናይ ኣሜሪካ ፕሬዚደንት ክቐትልዎ ቅድሚ ክፍትኑ ከለዉ፣ ቅድሚ 100 ዓመት፣ 150 ዓመት ድዩ ገለ፣ ኤግዛክትሊ ዲክቴተር፣ ውልቀ መላኺ፣ ንዲሞክራሲና ከጥፍእ ዝኽእል፣ ከምኡ ድማ መስሓቂ ኣብ ቅድሚ ዓለም ዝገብረና ሰብ ዝብላ ቃላት ልክዕ ኣብ ዶናልድ ትራምፕ ብዙሕ ግዜ ተጠቂሞምሎም እዮም። ዲሞክራሲ ናይ ኣሜሪካ ከጥፍኦ እዩ፣ ዲክታተራት እዩ፣ መሓዙቱ በዓል ፑቲን እዩ ዝፈቱ፣ ናብ ዲክታተራት ገፁ ክኸይድ እዩ ዝደሊ፣ መስሓቅ ዓለም ክገብረና እዩ፣ ውልቀ መላኺ ክኸውን ገለ እናበሉ እቲ ሚድያ ኩሉ ግዜ ከምዚ ፕሮፓጋንዳ በዓል CNN፣ BBC ኩሉ ግዜ ብኸምኡ ምስ ገለፅዎ እዮም። ሕጂ ስምዕዎ እንታይ ገይሮም መሸ። Remember that. Those were words that the Democrat-led media said about the first ever Republican president before he was shot and assassinated in 1865. So think about that in the moment that we live in today. We came within, I mean, Lincoln actually spoke at this convention. It was at a Republican convention. It was at a state convention, Republican state convention, I think in 1858, when he said, "A house divided cannot stand." So እዚ ኩነታት እዚ ሕጂ ምስ ሕጂ ዘለናዮ መድረኽ ክንሪኦ ከለና ኢሉ፣ ልክዕ ከምዚ ሕጂ ንእከበሉ ዘለና ኮንቨንሽን እዮም ዝብልዎ፣ ሪፐብሊካን ኮንቨንሽን ኣብ 1858 ኣቢሉ ዝኸውን። ኣብቲ ግዜ እቲ ኣብቲ ኣኼባ እቲ እንታይ ኢሉ ተዛሪቡ ነይሩ ኢሉ፣ ናብቲ ሲቪል ዎር ዝብልዎ ናይ ኣሜሪካ ናብኡ ክኣትዉ ከለዉ እዮም፣ ናብኡ ቀሪቦም ከለዉ እዮም። ስለዚ "ሃውስ ዲቫይድድ ካኖት ስታንድ"፣ ዝተመቓቐለት ገዛ ክትቀውም ኣይትኽእልን እያ ትብል ጥቕሲ። ገዛ ሓንቲ ሃገር ኣብ ውሽጣ ተተመቓቒላ ጠጠው ክትብል ኣይትኽእልን እያ፣ ገዛ ድማ ውሽጣ እንተተመቓቒላ ጠጠው ክትብል ኣይትኽእልን እያ ትብል ፌመስ ወይ ከዓ ውርይቲ ጥቕሲ ናይ ኣብርሃም ሊንከን ዝተጠቀመላ እዩ። ሕጂ እንታይ ገይሮም ድሕሪ እንታይ That was on the eve of a nation that was on the brink of civil war. That's right. I think we came within a hair's breadth of a second civil war in this country, and we avoided it. Yes. ሰሚዕኩማ ዶ? እዚኣ እታ ዝዓበየት መልእኽቲ ናታ። እዚ ኣብ ልዕሊ ዶናልድ ትራምፕ ተፈቲኑ ዝነበረ እንተ ዝሰልጥ ነይሩ፣ ዳርጋ ንእሽተይ እያ ተሪፋትና ነይራ ካብ ውግእ ሓድሕድ ኢሉ፣ ሲቪል ዎር። ኣብ 2024 እዩ ዝዝረብ ዘሎ እዚ ቃል እዚ። እዛ ዝተፈተነት ንዶናልድ ትራምፕ እንተትቐትሎ ነይራ፣ maybe we don't know። ኩሎም እዮም ከም ዝብሉ ዘለዉ። ዓቢ ፖለቲከኛ እዩ። ንመወዳድርቱ ንዶናልድ ትራምፕ ዝነበረ ፕሬዚደንት ናይ ኣሜሪካ ንክኸውን፣ ሓደ ቢሊየነር፣ ሪል ሪስፔክት ግለሰብ እዩ ኣብ ኣሜሪካ ዝዛረብ ዘሎ ቪቨክ። ባይ ዘ ወይ ኣነ ብስለት ኣብ መርሕነት ናይ ኣሜሪካ ብዙሕ ኣይትርእን ዲኻ? ኣናጅል እዮም ብዙሕ ግዜ ኣብቲ ፖለቲካ ዝመፁ። But this guy is extremely articulate፣ ብጣዕሚ ኣርቲኩሌት እዩ፣ ዌል ኤጁኬትድ፣ ካብቶም ቶፕ ዩኒቨርሲቲስ ናይቲ ሃገር ዝተማህረ፣ ናቱ ካምፓኒ ገይሩ ቢሊየነር ዝነበረ፣ ሶ ኣብ ፖለቲካ ጆይን ዝገበረ እዩ። ኢቨን እቲ ሕጂ ቫይስ ፕሬዚደንት ተመሪፁ ዘሎ ዓርኩ መማህርቱ ዝነበረ እዩ ነዚ። ስለዚ ብዛዕባኡ እውን ብዙሕ ፅቡቅ ተዛሪቡ ነይሩ። ብሓፈሻ ግን እንታይ ዝብል ዘሎ፣ ኣሜሪካ ካብ ደንደስ ናይ ኲናት ሓድሕድ እያ ድሒና ዘላ። ብሓይሊ ኣምላኽ እዩ ከዓ ዝብል፣ ስምዕዎ ሕጂ። And I think it's because God intervened. And I believe that he has given us a chance to answer his call. Amen. And I think that's the moment we live in right now, is the hard part is we are in a kind of war in this country. We are. But the enemy is not our fellow citizens. No. Actually. It is an ideology. That's right. And so this is the work we have cut out ahead of us. So እንታይ ዝብል ዘሎ? እዚ ኣምላኽ ኢዱ ስለ ዝሓወሰልና ኢና። ሪፓብሊካን እዚኣ ናይ ኣምላኽ ብጣዕሚ እዮም ናብ ኣምላኽ ዝተፀግዑ ኮንሰርቫቲቭ ስለ ዘለዎም፣ ኣብ ኩሎም ክብል ኣይክእልን እየ፣ ግን ናይ ኣምላኽ ፈሪሃን ናይ ኣምላኽ ዘረባን ኣለዎም። ኣሜሪካ ፖለቲካ ናቶም እውን ካብ ኤሮፓ ኣፀቢቖም ዝተፈልዩ እዮም። ክንዲ ምንታይ ዓዲ ሰይጣውንቲ ይኹን ናይ ኣምላኽ ቦታ ግን ኣለዎም። ዋላ እኳ ስርሖም ስራሕ ሸይጣን ይኹን ኣብቲ ፖለቲካ፣ እቲ ህዝቢ ግን ናይ ኣምላኽ ቦታ ኣለዎ እዩ። ናብ ኣምላኽ ዘተኮረ ባህሊ፣ ናብ ኣምላኽ ዘተኮረ ልምዲ ኣብ ፖለቲካ ናቱ እውን ኣለዎ እዩ። ከምስሉ ክብሉ፣ መብዛሕትኦም ከምስሉ እዮም ዝብሉ። ሓቂ ንምዝራብ፣ ኣፍጋኒስታን ከይዶም ክዋግኡ ከለዉ፣ "ሎርድ ጂሰስ ሴቭ ገይሩ" ንገለ ክብሉ ከለዉ፣ ከመይ ጌርካ ንኻልኦት ከተሳቒ ኢልካ ከይድካ ኣብ ኣምላኽ ከድሕነካ ዝኽእል? But that's another story። ብዛዕባ ናይ ኣምላኽ ንሳቶም ዝብልዎ ፍርዲ ክህብ ኣይክእልን እየ። ተራ ወተሃደር ኣብ ትሕቲ ኣምላኽ፣ ኣብ ጽላል ኣምላኽ እዩ ክኸይድ ዝኽእል። ናቱ ሓላፍነት ኣይኮነን፣ ኣብኡ ክኸይድ ተገዲዱ እውን ክኸውን ስለ ዝኽእል። በቲ ኮይኑ በቲ ግን እንታይ ዝብል ዘሎ? ኣምላኽ ኢዱ ስለ ዝሓወሰ ኢና ድሒንና እዩ ዝብል ዘሎ። እዛ ሃገር እዚኣ ክትብተን ወይ ኣብ ኲናት ሓድሕድ ንክትኣቱ ንእሽተይ ክንዲ ጸጉሪ ናይ ርእስና ፍልልይ ነይርዎ ካብቲ ኩነታት እቲ። ስለዚ ናይ ኣምላኽ ኢድ ስለ ዝተሓወሶ ኢና ኣብ ጠጠው ኢልና ዘለና። እቶም ክቐትሉና ዝፍትኑ ዘለዉ ጸላእትና ዲሞክራትስ ኣይኮኑን ይብላ ኣሎ። እቲ ልቦና ኣብዚ ረኣይዎ ሕጂ። ተረዲኡና? እቲ ልቦና ኣብዚ፣ ኣብታ ዝኸፈት ናይ ዕግርግር ዘሎ ዝነበርዋ ግዜ ጸላእትና እቶም ካልእ ፓርቲ ኣንጻርና ዘለዉ ኣይኮኑን። እንታይ ደኣ ብድሕሪ መጋረጃ ዘለዉ ሓይልታት፣ ኣይዲዮሎጂ ናይቶም ብድሕሪ መጋረጃ ዝደፍእዎ ዘለዉ ናቶም እዩ እቲ ቀንዲ ጸላኢና እምበር፣ እቲ ኣብ ኣንጻርና ኮይኑ ኣብ ፖለቲካ ደው ኢሉ ዘሎ እሱ ኣይኮነን ጸላኢና እዮም ዝብሉ ዘሎ። እዚ ብልሒ ናይ ፖለቲካ ዝበሃል፣ ብስለት ናይ ፖለቲካ ዝበሃል፣ ኩሉ ሰብ ግን ከምዚ ናቱ መረዳእታ ኣለዎ ማለት ኣይኮነን። So፣ እዚኣ መልእኽቲ እዚኣ ቫይራል ከይዳ ነይራ። ሕጂ who is the vice president nominated ዝኾነ እስከ ክንሪኦ እንታይ ከይበሃል ኣሎ ብዛዕባኡ፣ እስከ በዚኣ ንጀምር። ብዛዕባ እቲ ቫይስ ፕሬዚደንት ገለ U.S. President Donald Trump has made his first public appearance since the assassination attempt against him on Saturday. Trump walked into the Republican National Convention to rapturous applause with his ear that was injured in the shooting covered in a white bandage. The convention has completed the formalities of the nomination of Trump as the presidential candidate for the party. Trump has also chosen his running mate for November's general elections. Ohio Senator J.D. Vance is Trump's pick for vice presidential candidate. The 39-year-old former Silicon Valley venture capitalist had been a critic of the former president, but has since become a loyal ally. So፣ እዚ ትርእይዎ ዝጸናሕኩም እቲ ቫይስ ፕሬዚደንት ናይ ኣሜሪካ ኮይኑ ዘሎ እዩ። ምናልባት ገጹ ከርእየኩም፣ ደሓን ክመጽእ ስለ ዝኾነ ደሓን ኣብዚ Washington bureau chief is at the Republican convention, and she got the reaction to Vance's nomination. Donald Trump's nomination as the presidential candidate on the first day of the Republican National Convention was expected. The focus was on the question whom he would pick for vice president. The excitement from the delegates was strong when they learned it would be J.D. Vance. So፣ ከም ትሪእዎ ዘለኹም እቲ ዝተመረፀ እዚ ኣብዚ ትሪእዎ ዘለኹም እዮም። ኣብ ታሕቲ እውን ገይረልኩም ኣለኹ ስእሊ ናቱ። ጄዲ ቬንስ ዝበሃል፣ ቬንስ ዝተባህለ ሰኔተር ናይ ኦሃዮ ትበሃል ስቴት ዝነበረ ወዲ 39 ዓመት፣ 77 ዓመት እዩ ዶናልድ ትራምፕ። ስለዚ ክንዲ ወዱ ዝኸውን፣ በሊሕ፣ ብሪልየንት፣ ዝተማህረ ስለ ዝመረፀ ብብዙሕ መንገዲ ዓቢ ኣድናቖት ረኺቡ። እዚ ድማ ድሮ ብዛዕባ ናይዚ ሰብ እዚ ክነግረኩም እየ፣ because there is something we need to know። ግን ሪኣክሽን ናይቲ ህዝብን እቲ ኣብኡ ዝነበረ ሪፐብሊካን ቤዝ ብዛዕባ እዚ እንታይ ዓይነት ሪኣክሽን? J.D. Vance. I think it's amazing. I like him a lot. I think he's very smart. I think he's got a wide range of popularity, and I think he'll attract a lot of people that maybe Trump So፣ ብጣዕሚ ንፉዕ፣ ብሪልየንት፣ ከምኡ ድማ ሰፊሕ ዝኾነ ቤዝ ዘለዎ፣ ደገፍ ዘለዎ ስለ ዝኾነ ነቲ ቲኬት ናይ ዶናልድ ትራምፕ ንፕሬዚደንትነት ዓቢ ሓገዝ ክኸውን ይኽእል እዮም ዝብሉ He's younger, that maybe Trump would have had a hard time with. So I think it's wonderful. With his upbringing that he had in the Appalachian Mountains and things like that, that just, he is the common man that became Washington, you know, once So፣ እንታይ እዮም ዝብሉ ዘለዉ? ከምኡ ድማ እቲ ሕጂ ተመሪጹ ዘሎ ዓቢ ናይ ኣሜሪካዊ ድሪም ትገልጽ መጽሓፍ ዝጸሓፈ፣ እታ መጽሓፍ ድማ ናብ ፊልም ዝተቐየረት፣ ብኸምኡ ፖፑላር ኮይኑ ናብ ፖለቲካ ዝመጸ እዩ። ስለዚ very respected፣ ወይ እውን ዌል ሪሲቭድ እዩ ኣብቲ ሪፐብሊካን ቤዝ። ኣብ ዝሓለፈ ዓመታት ድማ ምስ ዶናልድ ትራምፕ ቀድም ጸላኢ ናቱ ነይሩ። ከርእየኩም እየ ዶኩመንታሪ ግን ዋላ ሕጂ ንእሽተይ Washington, rather than he was not a product of Washington. That's why I like him. Senator Vance is a man I think is perfect for the role. We need someone with youth and vigor in the Republican Party, such as myself, and I'm glad that Donald J. Trump has decided to take a young senator and make him his VP. I have nothing but great hopes for him. So መንእሰይ ብምምራፁ ድማ ብሓቂ ብዙሓት ኣድናቆት ሂቦምኒ ዶናልድ ትራምፕ፣ ምክንያቱ በሊሕ ከምኡ ድማ ንእሽተይ። I personally like DeSantis or Mario Rubio, but what I care is that Trump gets reelected. There is more younger conservatives now than there's ever been. There is, you know, people are rejecting the woke liberal ideology at levels we've never seen. So I think having a younger person to represent that group is the best thing that could ever happen. Well, I mean, JD Vance, let's face it, he's a lot like Donald Trump. Maybe he's a logical successor. Donald So ብሓፈሻ መብዛሕትኦም ጽቡቕ ተቐቢሎሞ፣ ከምኡ ድማ ኩሉ ሰብ ግን ኣይኮነን። ዩክሬን ብዛዕባኡ ሕጉሳት ክኾኑ ይኮኑን፣ ኣንጻር ዩክሬን እዩ። ስለዚ ብዛዕባ ዩክሬን ዝበሎ ሓደ ካብቲ ዶናልድ ትራምፕ ናብ ዩክሬን ጽቡቕ ሓሳብ ክህልዎ ከም ዘይክእል ግን ኮምፕሊት ናይ እስራኤል ደጋፊ እዩ። ስለዚ ብዙሓት ድማ ናይ እስራኤል ልኡኽ እዩ ከማን እዮም ክብልዎ ጀሚሮም ዘለዉ። ስለዚ እስከ ብዛዕባኡ ቀደም ከመይ ነይሩ ራዮ፣ ምናልባት ኣብ ፖለቲካ እውን ዝዓበየ ኣርኣያ ስለ ዝኾነ። This is Donald Trump's running mate, JD Vance, a 39-year-old junior senator from Ohio. A man who loves America, he will faithfully stand by President Donald Trump's side as they win this election. You've probably at least heard his name. He's a best-selling author, he's been a lawyer, a Marine, a venture capitalist, and a pretty staunch So ብሓፈሻ እቲ ክሬደንሻል ናቱ it's absolutely ንጽቡቕ ክሬደንሻል ዘለዎ እዩ። ሎየር እዩ፣ ኣብ ብሉጽ ዩኒቨርሲቲ ዝተምሃረ እዩ፣ ኣንተርፕረነር እዩ፣ ኢንቨስተር፣ ቬንቸር ካፒታሊስት እዩ፣ ወታደር ናይ ኣሜሪካ ዝነበረ እዩ፣ መጽሓፍ ዝጸሓፈ እዩ። ስለዚ ከምኡ ድማ ሰኔተር እዩ። ስለዚ ዳርጋ ኣብሶሉትሊ እቲ ናቱ ሬዙሜ ወይ ከዓ እቲ ናቱ ካሪኩለም ቪተ ወይ ከቲ ሌቨል እንታይ ኢና ንብሎ፣ እቲ ሲቪ ናቱ ወይ እውን እቲ ብቅዓት ናቱ ልክዕ ንፖለቲከኛ ዝበቅዕ እዩ። ከምኡ ድማ መንእሰይ ብምዃኑ ኣብሶሉትሊ ምስቲ ሕብረተሰብ ዝኸይድ እዩ እዮም ዝብልዎ ዘለዉ። Staunch Trump defender in the last couple of years. If you want to get back to peace and prosperity, Donald Trump's your guy. But it wasn't always that way. I'm a never Trump guy. I never liked him. He said some very disparaging ኣብዚ ረእይዎ 2016 እዩ እዚ። ሓንቲ ነገር ከብርሃልኩም ስለ ዝደለኹ እየ። እዚኣ ረእይዎ ሕጂ። Guy. I never liked him. He said some very disparaging things about President Trump in the past. And you don't have to look far to find them. Don't make us your excuse, JD. Around the time Trump was first running for president, 2016, Vance released his hit memoir, which was turned into a movie about growing up in a rural community riddled by drug addiction. Back then, he compared Donald Trump to heroin. And reportedly, in a private message on social media, he even wondered if he could be America's Hitler. I can't stomach Trump. I think that he's noxious and is leading the white working class to a very dark place. ሶም ራይዎ እዚ እንታይ ዝብል ዘሎ፣ ጠቕላላ ጸላኢ ናይ ዶናልድ ትራምፕ ከም ዝነበረ እንታይ እዩ ዝብል ኣረኣእያ ኣሎ መሲልኩም? እዚ ሰብ እዚ ሓደ ግዜ ኣለዉ እንዲዮም ኣብዚ ሕብረተሰብና እውን፣ ንኣብነት ሓደ ሰብ ንሓደ መንገዲ ይኸይድ ነይሩ፣ በሊሕ ክኸውን ይኽእል፣ ምሁር ክኸውን ይኽእል፣ ሓበሬታ ክህልዎ ይኽእል። ግን at some point ፖለቲካ እንታይ እዩ? It's about interest። ፖለቲካ ክበሃል ከሎ ረብሓ ማለት እዩ። So ረብሓ ንስኻ ትጥምቶ ናይ ሃገርካ ድዩ ናይ ህዝብኻ መን ዝያዳ የውሕሶ? ኣዲኹምኒ? እዚ ሪኡ ካልኩሌት ምስ ገበረ at some point ካብቲ ካልእ ዘሎ ዝሓሸ ዕድል ንኣሜሪካ፣ ዶናልድ ትራምፕ ፐርፌክት ከም ዘይኮነ ብዙሓት እዮም ዝዛረቡ። ካብኡ ዝሓይሽ ክህሉ እንተዝህሉ ናብኡ ምኸድና ይብሉ። ግን ካብቲ ዘሎ ምርጫታት ናትና እቲ ዝሓሸ እዩ። ብፍላይ ድማ ስድራ ቤታት ዘለዎም፣ ቆልዑ ዘለዎም፣ ሓዳር ዝፈትዉ፣ ባህሊ ዝፈትዉ፣ ክብርታት ዝፈትዉ፣ ሃገሮም ዝፈትዉ ንዲሞክራሲ ክድግፍዎም ኣይክእሉን እዮም። ኮምፕሊትሊ እቲ ኣንጻር ኩሉ እቲ ክብርታት ናይ ሕብረተሰብ ዝኸይድ ኣይዲዮሎጂ ስለ ዘለዎም፣ ግብረ ሰዶም ከስፋሕፍሕ ዝደልዩ፣ ቆልዑ ጾታ ክቕይሩ ዝደፍእ፣ ኩሉ ስራሕ ሰይጣን ክደፍእ ዝፍትን ፖለቲካዊ ኣይዲዮሎጂ ንዘለዎ ክትቃወም ኢኻ። እዚ ዶናልድ ትራምፕ ካልእ ጌጋታት ክህልዎ ክእል እዩ፣ ገለ መለ፣ ግን ብሓፈሻ ኣብተን ኮመን ናይ ኮንሰርቫቲቭ ናይ ሕብረተሰብ ባህልታት ኣብኡ ስለ ዝሰማማዕ ሰብ ናብኡ መንገዲ ክቕይር ይኽእል እዩ። ኤግዛክትሊ ትማሊ እኮ ከምዚ ኢኻ ትብል ነርካ ከምኡ ዝበሃል የለን። ዶናልድ ትራምፕ ቫይስ ፕሬዚደንት ናቱ እታ ዝለዓለት ስልጣን ኣብቲ ናቱ ኣድሚኒስትሬሽን ቫይስ ፕሬዚደንት እዩ። እቲ ዝለዓለ፣ እቲ ካልእ ኩሉ ትሕቲ እዩ። ቫይስ ፕሬዚደንት ማለት ዶናልድ ትራምፕ ገለ ተኮይኑ ፕሬዚደንት ዝኸውን ሰብ ማለት እዩ። So ብሓፈሻ እታ ዝለዓለ ስልጣን ናቱ ነቲ ቀንዲ ናቱ ጸላኢ ቅድሚ 20 ዓመት ኣይኮነ ነይሩ። 2016 ኣቢሉ ዝበሎ ኢና ንርኢ ዘለና። 16 ፕሬዚደንት ዶናልድ ትራምፕ ንፕሬዚደንትነት ክምረጽ ከሎ እዩ። So how did he go from never Trump to running mate? Well, his position softened since Trump's presidency. Even when I didn't like Trump personally, I liked a lot of what Trump talked about. And that support was returned when Vance ran for Senate in the 2022 midterms. This man is going to win. Come on up, JD. He is a loyalist to a degree that few other Republican politicians can match. When it comes to controversial issues like January 6th, he's publicly had Trump's back. Donald Trump did not order a coup, despite the fact that a lot of media people say that he did. On January the 6th, he encouraged people to protest peacefully. He's even friends with Donald Trump Jr. Seems to be a choice that reinforces the president's MAGA identity and doesn't sort of reach out to other parts of the Republican Party or to independent voters. But of course, there's more to the vice presidency than just bringing in new votes. They get vetted for weeks for this role. And beyond the official powers, like taking over if the president dies, they can have a lot of informal power, especially when it comes to advising the president in key moments. When Donald Trump as president, should come to that, is making final እንታይ እዮም ዝብሉ ዘለዉ? ብሓፈሻ እቲ መን ኢኻ ትብሎ፣ እቲ ናይ ሌፍት ሚድያ ወይ እውን እቲ ዲሞክራትስ ሜይንስትሪም ሚድያ ብጣዕሚ እዮም ተፀሊሎም ዘለዉ። ምክንያቱ እንታይ ዝብል ሓሳብ ኣለዎ? This is very, very interesting. ዶናልድ ትራምፕ ወዲ 77 ዓመት እዩ። ቀዳሞት 4 ዓመት መሪፁ ኣመሓዲሩ፣ ሕጂ ድማ ናይ መወዳእታ 4 ዓመቱ ከመሓድር ክእል ኸውን፣ ብኡ ገይሩ ድማ ክጠፍእ እዩ። ካልኣይ ሳልሳይ ግዜ ክወዳደር ስለ ዘይክእል። ስለዚ ብኡ ገይሩ እቲ ዓለምና ኣብቲ ናይ ቀደማ ትምለስ ትኸውን። ኖ፣ ልክዕ ናይ ኣይዲዮሎጂ ናይ ዶናልድ ትራምፕ ዝለበሰ ወዲ 39 ቫይስ ፕሬዚደንት ኮይኑ ኣሎ። ነቲ ናይ ኣይዲዮሎጂ ናይ ትራምፕ ዝድግፉ መዓት መንእሰያት በቂሎምን ተመልሚሎምን ኣለዉ። ስለዚ እቲ ክጠፍእ ዝኾነ ኣይዲዮሎጂ ናይቲ ሌፍትን ናይቲ ፀጋምን ከምኡ ድማ ናይቶም ዲሞክራትስን እዩ። ስለዚ ሪፐብሊካን፣ I think፣ እቲ ቤዝ ናቶም ኣዝዩ እናስፋሕፈሐ እዩ ዝኸይድ ዘሎ። ምክንያቱ እቲ ፀጋም ኣብ ፖሊሲ፣ ኣብ ውግእ ገለመለ ኩሎም ሓደ እዮም። ሓንቲ ናይዚ ሰብ ምናልባት ኣብዛ የምፅዋን እዮም፣ ግን እዛ ዩክሬናውያን እዚ ብምምራፁ ድቃስ ለይቲ ከም ዘይረኽቡ ፍሉጥ እዩ። ስለምንታይ? ነዚኣ ስምዕዋ ሕጂ። ብዛዕባ ኩናት ናይ ዩክሬን ዝተዛረባ እያ ኣብዚ ቀረባ። And you oppose aid to Ukraine. Explain your position. Well, so first of all, Jake, I think it's possible to have separate debates. In fact, congressional Republicans tried to force an Israel alone aid package just a couple of weeks ago that Democrats blocked in the Senate. So we can have separate debates. I think that we need to have separate debates. But on the Ukraine question in particular, everybody knows, everybody with a brain in their head, Jake, knows that this was always going to end in negotiation. The idea that Ukraine was going to throw Russia back to the 1991 borders was preposterous. Nobody actually believed. እንታይ ትብል ዘሎ? ኣብቲ ግዜ 61 ቢልዮን ንዩክሬን ክህቡ ኣብ ዝገብርሉ ዝነበረ እዩ። ንሱ ንእስራኤል ንበይና ንሃባ፣ ንናይ ዩክሬን ግን ኣይንሃብ ዝብል እምነት እዩ ነይርዎ። እንታይ ትብል ዘሎ? ኩሉ ሰብ ኣብዚ ኣሜሪካ ዘሎ ወላ ኣብ ዓለም ዘሎ ዩክሬን ንራሻ ደፊኣ ኣብቲ ናይ 91 ዶብ ከተብፅሓ እያ ዝብል እምነት ከም ዘይከኣል ኩሉ ሰብ እዩ ዝፈልጥ እዩ። ክኸውን ዘይክእል ሓሳብ እዩ። ዩክሬን ዓቕሚ የብላ ንራሻ ደፊኣ ከተውፅኣ። ሕቶ ኣብ ጣውላ ይክውዳእ። መዓስ ኢሉ እቲ ግዜ ብዘየገድስ ኣብ ጣውላ ኮፍ ኢሎም ይሄን ይሄን ተባሂሉ ብኔጎሲዬሽን ዝውዳእ ጉዳይ እዩ። ስለዚ እታ 61 ቢልዮን ኣይንህብን ካብ ዝብሉ ነቲ ኩነታት ዘናውሑ ዝነበሩ ሓደ ካብኦም እዩ። So what we're saying to the president and really to the entire world is you need to articulate what the ambition is. What is $61 billion going to accomplish that $100 billion hasn't? We have to remember, Jake, Ukraine is functionally destroyed as a country. The average age of a soldier in the Ukrainian army right now is 43. That's tragic. That's older than me. I'm 39. If this thing goes on a little bit longer, the average age of a Ukrainian soldier is going to be older than you, and then a year later it could be a Wolf Blitzer. That is a tragedy. What does it look like? I don't like this age graph. So እንታይ ዝብሎ ዘሎ? እንታይ ኢልዎ? ብሓፈሻ ዩክሬን ነዚ ኩነታት እዚ 61 ቢልዮን ስለ ዝሃብናያ፣ ቅድሚ ሕጂ ኣማኢት ወይ 100 ቢልዮን ዝሃብናያ፣ ብ100 ቢልዮን ዝሃብናያ ክትበፅሖ ዘይተኸኣለት፣ ሕጂ 61 ቢልዮን ከምፅኦ ዝኽእል ለውጢ ክህሉ ይክእልን እዩ። ስለዚ ዩክሬን ኣብዚ እዋን እዚ ፋንክሽናሊ ከም ሃገር ክትቀውም ዘይትኽእል፣ ከም ሃገር ኣቃውማ ናታ ፈሪሱ ይብል ኣሎ። ዘፍረስዎ እኮ ባዕሎም እዮም። ከምዚ ኢሎም ካብ ፅባሕ ንጎ ይዛረቡልካ። ፈሪሳ እያ። ስለዚ እዞም ሰባት እዚኣቶም ሎሚ ማእከላይ ዕድመ ናይ ወታደር ናይ ዩክሬን 39 እዩ ዘሎ፣ 41 እዩ ዘሎ፣ ካባይ ዝዓብዮም ኢሉ። 41 ዶ 42 ኢልዎ። So ካባይ ዝዓብዮም፣ ድሕሪ ውሑድ ኣዋርሕ ካባኻ ክዓብዮም ኢሎ። ድሕሪኡ ድማ ወልፍ ዝበሃል ኣሎ ሓደ ዓብ ሰብኣይ ማለት እዩ፣ ክንድኡ ክኾኑ እዮም። ስለዚ እዚ ክኸውን ዘይክእል እዩ እናበለ እዩ ዝእምኖ ዘሎ። ክሳዕ ክንደይ ብነብሶም ፐርሰናላይዝ ገይሩ ይነግሮም ከም ዘሎ። Age graph thing you're doing. I'm sorry, Jake, I'm 54 for those wondering. We are getting to a place where we are going to be functionally on the hook to pay for Ukrainian pensioners, to rebuild the entire country. We need to bring the killing to a stop, and that's what American leadership should be doing, not writing more blank checks to the So ብሓፈሻ እንታይ ዝብል ዘሎ፣ ኣሜሪካ ነቲ ናይ ቁጠባ ናይ ገንዘብ ደገፍ ትገብሮ ዘላ ንዩክሬን ጠጠው ከተብሎ ክትክእል ኣለዋ። ምክንያቱ እቲ ሃገር ንዩክሬን ክትስዕር፣ ንራሻ ክትስዕር ኣይትኽእልን እያ። ኣብ ጣውላ ክመፅእ ኣለዎ። ስለዚ እዚ ሓደ ካብቶም ተስፋ ዝህቡ እዩ። ምክንያቱ ዶናልድ ትራምፕ እቲ ውግእ ጠጠው ከብለ እየ ዝብል፣ ግን እዚ ከዓ I don't know ክሳዕ ክንደይ መርገፂኦም ጠጠው ክብል ይኽእል። ኣብ ኣሜሪካ ሎሚ ከምዚ ትብል፣ ፅባሕ ንጎ ምስ ተመረፅካ፣ እቲ ምርጫ ምስ ተወደአ መርገፂኻ ቀይርካ ኩሉ ነገር በንፃሩ ክሰርሕ ፀገም የብሉን። ገለ ካብኡ ድማ ቅድሚ ሕጂ ከመይ ከም ዝነበረ ኣብዚ On important matters, this could be the last person that he hears from. Now for a more intimate view of JD Vance from Jay Chhabria. Jay, you and I have spoken a lot over the years through all sorts of political spasms. An added reason to speak with you tonight. You're a political strategist who continues to advise JD Vance as he now takes this huge national spotlight. And I'm so curious, how and when did you find out he'd been chosen? Well, he actually found out today. It was shortly before, you know, the world found out. So not long before. And look, here's the thing. Donald Trump, I think before all of this was, you know, some of the narrative is that he's impetuous. He really held this close to the vest, and he's been very, very patient on a lot of the political decisions he's made. And I think that's really benefiting him. But this was ጎኒ ጎኒ ናይዚ ቫይስ ፕሬዚደንት ተመሪፁ ዘሎ ንብሎ ዘለና፣ ሓደ ካብቲ ፅቡቕ ናቱ ወይ እውን ሓደ ኣብቲ ንሱ ምምራፁ ሓጎስ ክገልፅ ዝጀመረ ድማ ናይ ክሪፕቶ እዩ። ምክንያቱ እዚ ሰብ እዚ ናይ ክሪፕቶ ፍሬንድሊ ሰብ ስለ ዝኾነ፣ ናይ ክሪፕቶ፣ ናይ ቢትኮይን፣ ናይ ካልኦት ሓድሽ ሕጊ ንምእትታው ዓቢ ድፍኢት ክገብር ዝኽእል እዩ። ባይ ዘ ወይ ዶናልድ ትራምፕ ንባዕሉ ኣብቲ ናይ ቢትኮይን ኮንፈረንስ ክሳተፍ ምዃኑ፣ ዋላ እውን ናይ ፈተነ ቅትለት ተገይሩሉ ከሎ ከም ብሓድሽ ክሳተፍ ምዃኑ ገሊፁ ኣሎ ማለት። ስለዚ ቢግ ዲል ኣብ ክሪፕቶ ወርልድ። እዚ ትሪእዎ ዘለኹም እንታይ ይብል ስምዕዎ። ምክንያቱ እቲ ፖለቲካ and economics are always, you have to combine those two. ኣብ ህይወትካ ፅቡቅ ውሳነታት ክትገብር ተኮይንካ ስቕ ኢልካ ብፖለቲካ ጥራይ ኮንሱምድ ወይ ከዓ ተበሊዕካ ክትነብር የብልካ። እንታይ ጥቕሚ ኣለዎ ኣብ ቁጠባ ክትርኢ ኣለካ። Now, I know you have been a leader in willing to embrace crypto. You have made it so that people can be in Bitcoin. We hear that you are thinking about Ethereum. These are incredible things. How now? BlackRock is not known as a መጀመርያ ከላለየኩም መን እዮም እዚኦም። ካብቲ ዝሓቱ ዘሎ ናይ CNBC ኣንከር እዩ። ሓደ ካብቶም ጠቕላላ ናይ ክሪፕቶ ኣንፃር ዝነበረ እዩ። ጠቕላላ እዚ ክሪፕቶ ቢትኮይን ጓሓፍ እዩ ክጠፍእ እዩ ዝብል ዝነበረ እዩ። ሓደ እቲ ዝሓቱ ዘሎ ማለት እዩ። እቲ ዝሕተት ዘሎ እቲ ብፀጋም ዘሎ ህፅፅ ዝበለት ገይሩ ዘሎ ናይ ብላክ ሮክ ዝበሃል፣ ብላክ ሮክ ማለት ናይ 10.9 ትሪልዮን ገንዘብ፣ ትሪልዮን እየ ዝብለክ ዘሎ ብቲ ዝጅምር ቀዲምሎም ቁጠባ ናይ ኣፍሪካ ናይ ኤስያ ብምሉእ ኮምባይን ተጌርካ ምናልባት ኖ ቻይና ስለ ዘላ ቤስያ ብሓፈሻ ቁጠባ ናይ ዓለም ብጀካ ናይ ኣሜሪካ ናይ ቻይና ክንዱ ዝበፅሕ የለን፣ ፍርቂ ናቱ ዝበፅሕ እውን የለን። ስለዚ እንታይ ኢና ንብል ዘለና? 10.9 ትሪልዮን ገንዘብ ኣንደር ማናጅመንት ዘሎ ወይ ኣሰት ኣንደር ማናጅመንት ይብልዎ ዘመሓድር ዘሎ እዩ። እንታይ ዝብል ብዛዕባ ክሪፕቶ? ቀደም ፀላኢ ናይ ክሪፕቶ ዝነበረ ሎሚ ግን ክሪፕቶ ፍሬንድሊ እናኾነ ዝመፅእ ዘሎ። እቲ ሳልሳይ ኣብ መንጎ ዘሎ ድማ ማይክል ዴል ይበሃል። ማይክል ዴል ከመን እዩ? ሓደ I don't know ማይክል ዴል ክኸውን ይኽእል ኣይኮነ ወይ ካልእ ኮሜንቴተር ክኸውን ይኽእል። ግን ነዚኣ ቪድዮ እዚኣ መን ሼር ገይርዋ ነይሩ? ማይክል ዴል ዝበሃል ቢልዮነር ናይታ ዴል ዝበሃላ ኮምፒውተራት መስራትን ቸርማንን ማለት ቢልዮነር። ስለዚ ክሳዕ ክንደይ ኣብቲ ሜይንስትሪም ሚድያ እቲ ክሪፕቶ ወይ ቢትኮይን እናተዘርበሉ ይመፅእ ከም ዘሎ፣ እዚ ድማ ሓደ ዓቢ ኣወንታዊ ጉዕዞ እዩ ናብቲ ኣዶፕሽን ወይ ከዓ ናብ ዕዳጋ ንመ Gunslinger by any means. So you obviously must believe that this may be as an alternative. Is this an alternative in order to be able, because of a deficit, maybe something long term people should have? Absolutely. As you know, I was a skeptic. Yes. You know, I was a proud skeptic. So ላሪ ፊንክ ናይ ብላክ ሮክ ቸርማን ን CEO ሓደ ካብቶም ቀንዲ ኣንፃር ቢትኮይን ኣንፃር ክሪፕቶ ጥቕሚ ዘይብሉ ጓሓፍ እዩ ዝብሎ ዝነበረ እዩ። ድምፂ ናቱ ድማ ኣዝዩ ተሰማዒ ነይሩ። ሎሚ ድማ እቲ ቀንዲ ኣምባሳደር ናቱ ኮይኑ ዘሎ እዩ። And I studied it, learned about it, and I came away saying, okay. ስለምንታይ ሓሳቡ ቀይሩ ኸ? ኩሉ ሰብ ኣብዚ ሕጂ ኣብዚ ኮሜንት እውን ክትዛረቡ እንትኽእሉ እዮም። ፕሊዝ ኣክንዲ ትዛረቡ ኬድኩም ሰሙን ወሲድኩም ድዩ ዋላ ወርሒ ወሲድኩም ኣጽንዕዎ። መጽናዕቲ ከይገበርካ ብኣፍካ ምዝራብ ካብ ብዙሕ ዕድላት እዩ ዘትርፈካ። ኣነ ንባዕለይ ናይ ክሪፕቶ ጸላኢ እየ ነይረ። ካብ ዝሰምዖ ብዙሕ እዩ ነይሩ። ያሬድ ሽዑ ስጉምቲ ወሲደ ኣሎ። ካብ ኣነ ኣጽኒዐ ዝውስኖ ግን ንብዙሓት ሰባት ከማን መሪሐ ኣለኹ። ባዕለይ ዕብይ ዝበለ ኣሰት ናተይ ኣብ ክሪፕቶ ኢንቨስት ገይረ ኣለኹ። ንኻልኦት ድማ ብዓቕመይ ዝመራሕክዎም ሰባት ከዓ ኣለዉ። ኣብቲ ናተይ ፕሮግራማት ክትርእይዎ ትኽእሉ። You know, My opinion 5 years ago was wrong. Here's my opinion today. This is what I believe in today. I believe the opportunity today. I believe Bitcoin is legitimate. I'm not trying to say there's not misuses, like everything else, but it is a legitimate financial instrument. እንታይ ትብል ዘሎ ብዛዕባ ቢትኮይን? ንኣብነት ሓደ ኣዝዩ ኣገዳሲ ሌጂቲሜት ሕጋዊ ብቁዕ ዝኾነ ፋይናንሻል ኣሰት ወይ ከዓ ንፋይናንስ ዘድሊ መሳርሒ ምዃኑ፣ እዚ ድማ ንኢንቨስትመንት ዝኸውን መሳርሒ ምዃኑ። ስለዚ ድምፂ ናይዚ ሰብ እዚ ምናልባት ባዕልኩም ኬድኩም ሪሰርች ክትገብሮ ትኽእሉ። ናይዚ ሰብ እዚ ድምፂ ተሰማዕነት ዘለዎ ኣብ ቁጠባ ናይ ዓለም ብዘይ ቃል ዓለም እዚ ዝተዛረባ ንዕዳጋ ፅልዋ ዘለዎ ዘረባ እዩ። We have to be very Allows you to have maybe uncorrelated, non-correlated type of returns. I believe it is an instrument that you invest in when you're more frightened, though. It is an instrument when you believe that countries are debasing their currency, debasing their currency by excess deficits, and some countries are. I believe we have countries where you're frightened of your everyday existence, and you have an opportunity to invest in something that is outside your country's, you know, control, then you can have more financial control. And so I'm a major believer that there is a role for Bitcoin in portfolios. I believe you're going to see that as one of the assets. So ብሓፈሻ እቲ ዝብሎ ዘሎ እዚ ልዑል ኣገዳስነት ዘለዎ እዩ። ብፍላይ ኣብ ሃገራት ብቁዕ ፋይናንስ ናይ ባንክታት ዘይብለን፣ ከምኡ ድማ ገንዘብካ ኣብ ሪስክ ክህልወሉ ዝኽእል፣ ንኣብነት ኣብ ብዙሓት ሃገራት ኣብዚ እዋን እዚ ንሪኦ ዘለና እቲ ገንዘብና ብቐሊሉ እቲ መንግስቲ ማኒፕሌት ክገብሮ ከም ዝኽእልን ወላ እውን ብቐሊሉ ገንዘብካ ብሎክ ክገብርዎ ከም ዝኽእሉን። ስለዚ ቢትኮይን ማንም ክትንክፎ ዘይክእል ኣዝዩ ናትካ ፕራይቨሲ ክሕሉ ዝኽእል፣ ብፍላይ ድማ ናብ ወለት ደረጃ እንድሕር ከድካ ድማ እቲ ገንዘብካ ብጀካኻ ካልእ ክትንክፎ ዘይክእል፣ መንግስቲ ክትንክፎ ይክእል፣ ዋላ ገለ ክትንክፎ ዘይክእል፣ ኣብ ዝኾነ ይኹን ካብ ዝኾነ ይኹን ሓይሊ ዝተኸወለ ብዙሕ ብዙሕ ሓይሊ ዘለዎ እዩ ቢትኮይን ማለት። Very very powerful። ወርቂ ክትብል ትኽእል ኢኻ። ወርቂ ግን ብኤርፖርት ሒዝካ ክትከይድ ከለኻ ኣፍንጫኻ ጠውዮም ክወስድዎ ይኽእሉ እዮም፣ ወይ ኣብ ገዛኻ መፂኦም ክጠውይዎ ይኽእሉ እዮም። ቢትኮይን ከምኡ ክገብር ዝኽእል የለን። እላ ንዓኻ እንተቐቲሎምካ ጥራይ እዮም ክወስድዎ ዝኽእሉ። እቲ ኮድ ናትካ፣ ወለት ተለካ እቲ ኮድ ናትካ ዝፈለጠ ጥራይ እዩ። እቲ ኮድ ናትካ ተጠፊእካ ግን እቲ ቢትኮይን እውን ብኡ ገይሩ ዝጠፍእ፣ ክንደይ ቢትኮይን ድማ ዝጠፍአ እዩ። ስለዚ ጥንቃቐ የድልዮ እዩ። ትምህርቲ ዘይብሉ ከይፈለጠ ቢትኮይን ዝኣቱ ሰብ ነተን ገንዘብ ክኸስረን ምዃኑ ፍሉጥ እዩ። ኣስተውዒልካ ብትኽክለኛ መንገዲ ተዘይኬድካ ዋላ ሓንቲ ውፅኢት ከተምፅእ ኣይትኽእልን ኢኻ። ልዕሊ ኩሉ ኣብ ቢትኮይን ከተፅንዕ ኣለካ፣ ክትመሃሮ ኣለካ፣ ክትፈልጦ ክትክእል ኣለካ። ብሓፈሻ ናይ ላሪ ፊንክ ርእይቶ መጀመሪ ይኮን፣ ኣብዚ ዝሓለፈ ዓመት፣ ቅድሚ ዓመት ጀሚሩ እዩ ከምዚ ክብል ጀሚሩ። ኦልሬዲ መወዳእታ ናይ ዓሚ እዩ እቲ ድምፂ ንሱ ክህብ ጀሚሩ ማለት እዩ። Classes that we all look at. I look at it as digital gold, as I said before, and I do believe there's a real need for everyone to look at it as one alternative to, I would say, the optimism that I have in the world. If you want to hedge hope, Bitcoin is not an instrument for hope unless you're hopeful you're going to make a lot of money on it. But I look at it as a vehicle in which you're expressing your financial acumen in something that you're more industrial use for it. And I think a lot of people are missing that. I couldn't agree more. I changed my mind about it when you did. You would have been my thinking. It was like, uh-uh, you don't believe in it, so I can't believe it. I want to thank Larry Fink for the message of So ሓደ ልቦና ቅድሚ ሕጂ ዘይትኣምነሉ እንተነይርካ ዘድሊ መፅናዕቲ ምስ ገበርካ ሓሳብካ ክትቅይረሉ ትኽእል። ኣብ ኩሉ፣ ኣብ ፖለቲካ ድዩ ኣብ ቁጠባ ድዩ ኣብ ኤቭሪቲንግ፣ ቀደም ዘይትቕበሎ እንተነይርካ መፅናዕቲ ጌርካ ሓሳብካ ክትቅይር ከም ትኽእል ክትፈልጥ ኣለካ። ሰብ ኢኻ፣ ኦም ኣይኮንካን። ኦም ጥራይ ኣብ ሓደ ቦታ ትነብር። ሰብ ግን ሓሳብ ይቕይር፣ ቦታ ይቕይር፣ ስትራተጂ ይቕይር፣ ኣገባብ ይቕይር። ስለዚ ኦልሬዲ ነገራት ከም ትሪኦ ኣለኹም ነዚ ናተይ ሓሳብ ሕጂ ዘረባ ሰሚዕኩም ኬድኩም ግበርዎ ይብለኩም እየ። ኣስተውዒልኩም መፅናዕቲ ውሰዱሉ፣ ተኣክል ግዜ ጥንቃቐ ወሲድኩም እቲ ስጉምቲ ክትወስድዎ ትኽእሉ ክሕግዘኩም ድማ ይኽእል እዩ ኣብ ቁጠባ ናትኩም። ሓንሳብ ገዚእኹም ንድሕሪ 2 መዓልቲ ክሸጥዎ ተኮይንኩም ድማ ኣይትግበርዎ እውን። ትሬዲንግ ክትገብሩ ኢለ ኣይኮንኩን፣ ኢንቨስት ግበሮ። ገዚእኹም ን5 ዓመት፣ 6 ዓመት፣ 2009 እዩ ጀሚሩ፣ ዜሮ ነይሩ፣ ዜሮ። ካብ ዜሮ ሎሚ 63፣ 62 ሽሕ በፂሑ ኣሎ። 70 ሽሕ በፂሑ ነይሩ እውን ጎዲሉ ኣሎ። ስለዚ ክጎድል ላዕሊ ክድይብን ኢትስ ኦኬ። ካብ ዜሮ ኣብ ውሽጢ 12 ዓመት ግን ናበይ በፂሑ ከም ዘሎ ክትፈልጡ ኣለኩም። 0 ሳንቲም፣ ብ1 ሳንቲም፣ ትሕቲ ሳንቲም እውን ብ0.00 ዶላር ዝሽየጥ ዝነበረ ሎሚ 63፣ 62 ሽሕ ንዛረብ ኣለና። ድሕሪ 10 ዓመት ካብ ሕጂ ድማ ሜይቢ 500 ሽሕ በፂሑ እንተተባሃለ ምናልባት ክገርመና ይብሉ። ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሰፖርት ግበሩ፣ ፕሊዝ ኮሜንት ግደፉ፣ ናትኩም ሓገዝ ግደፉ፣ ነዚ ቻነል ድማ ደግፉ እናበልኩ ናይ ሎሚ ኣርእስቲ ኣብዚ ክንውድእ ኢና። ምስዚኣ ለበዋ ክገድፈኩም። ዓለምና ብኣርቲፊሻል ኢንቴሊጀንስ፣ ብብሎክቼን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣቲኹም ረኣይዎ፣ ክሕግዘኩም ድማ ይኽእል እዩ። Thank you.